ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እምበኣር ናይ ሎማዓንቲ ትምህርትና ከኣ መቐጸልታ ናይቲ ጀሚርናዮ ዘለና ትምህርቲ ብዛዕባ ዎርድ እዩ ክኸውን ማለት እዩ። ናብኡ ከብለኩም። ከምዚ ንሪኦ ዘለና ኣብ ድራይቭ እየ ዘለኹ ማለት እዩ። ኣቐዲመ ዝሰራሕኩዋ ፎልደር ኣላ፣ ንዓ ዳብል ክሊክ ገይረ ናብኣ ክኣቱ እየ፣ ምኽንያቱ ኣብታ ፎልደር ጥራሕ ኩለን ዘን ክላሳት ከቐምጠን ስለ ዝደለኹ ማለት እዩ። ኣብኣ መጺአ ሕጂ ሓድሽ ዎርድ ክኸፍት እየ፣ ናይ ሎማዓንቲ ክላስ ንመሃረላ ማለት እዩ። ብላንክ ዶኪመንት ክብላ እየ። ሕጂ ከም ንሪኦ ዘለና መጺኣትለይ ኣላ ማለት እዩ። ናይ ሎማዓንቲ ሓምሻይ ክላስ ስለ ዝኾነ ሕጂ መጺኣትለይ ኣላ ማለት እዩ። ናይ ሎማዓንቲ ሓምሻይ ክላስ ስለ ዝኾነ ሽም ክህባ እየ ማለት እዩ። ፊፍዝ ዎርድ ቱቶርያል ኢለ ኣለኹ። ኦኬ። ሕጂ ግዜ ንምቑጣብ ማለት እዩ፣ ኣቐዲመ ጽሒፈያ ዝጸናሕኩ ዶኪመንት ከእትዋ እየ፣ ንዓ ኤዲት ብምግባርን ዝኾነ ነገራት ብምውሳኽን ከኣ ክንመሃር ኢና ማለት እዩ። ሕጂ ናብታ ዶኪመንት ከይደ ብምልእታ ሰሌክት ገይረ ማለት እዩ፣ ኮንትሮል C ገይረ፣ ኣብዚኣ መጺአ ኸኣ ኮንትሮል V ገይረ ከቐምጣ እየ ማለት እዩ። ሕጂ መጺኣትለይ ኣላ። ሕጂ ንእሽተይ ግጥሚ እያ ማለት እዩ። ከም ትሪእዎ ዘለኹም እቲ ቃላት ዋላ ሓደ ትርጉም የብሉን፣ ንመላመዲ ኢለ ዘቐመጥክዎ እዩ። ሕጂ ብመጀመርታ እንታይ ንግበረላ? ኣርእስቲ ንግበረላ። ኣብዚኣ መጺና ብዛዕባ ኤርትራ እንድሕር ኮይና ሕጂ ንኣብነት ኤርትራ ንጽሓፈላ ማለት እዩ ከም ኣርእስቲ። እዚ ሕጂ ንገብሮ ዘለና ተማሂርናዮ ዝነበርና እዩ፣ ስለዚ መብዛሕትና ንዝክሮ ኢና ማለት እዩ። 14፣ ሕጂ ኩሉ ግዜ ግጥምኻ እቲ ውፅእ፣ እቲ ውፅእ ዝብል ማለት እዩ። ማለት ኣብ ሓደ ላይን ኣይኮነን ዝኾን ማለት እዩ፣ ናይ ግጥሚ ጸሓፋ መብዛሕትኡ ግዜ ማለት እዩ። ሕጂ እዚኣ ግን ቁሩብ ስፔስ ደልየ ስለ ዘለኹ ኢንተር ክብላ እየ። ነዚኣ ሽዑ ኣውፅእ ከብላ እየ ንጎኒ፣ ከውፅኣ እንድሕር ኮይነ ካብዘን ኣብዚ ዘለዋ ቱልስ ክጥቀም እየ ማለት እዩ። ስለዚ ናይ ሎማዓንቲ ትምህርትና ካብዚኣ ክሳብ ኣብዚኣ ዘለዋ ቱልስ ብምልአን ክንመሃረን ኢና ማለት እዩ። እዚአን ተማሂርና ነርና ብቐዳማይ፣ ምስዚአን ሓዊስና ማለት እዩ። ሕጂ ኸኣ ካብዚ ጀሚርና ኸኣ ነዚ ተሪፈን ዘለዋ ኸኣ ብግብሪ እንዳረኣና ማለት እዩ ክንጥቀመለን ኢና፣ ክንመሃረን ኢና ብሓንሳብ ኮይንና ማለት እዩ። ሕጂ ሰሌክት ገይረ ኣለኹ ነዚኣ፣ ኣብዚኣ መጺአ እንታይ ይብላ? ኢንክሪስ ኢንደንት ይብላ ማለት እዩ። ኢንክሪስ ኢንደንት ክመልሳ ተደሊኻ ልክዕ ነዛ ጎና ዘላ መጺኻ ዲክሪስ ኢንደንት ክብላ ክእል እየ ማለት እዩ። ስለዚ ኢንክሪስ ኢንደንት ደልየ ስለ ዘለኹ ኢንክሪስ ኢንደንት ኢለ ኣለኹ። ኣብዚኣ መጺኻ ነዚኣ ኸኣ ኢንክሪስ ኢንደንት ይብላ ማለት እዩ። ከምዚኣ ኮይናትለይ ኣላ። ኦኬ፣ ጽቡቕ። ሕጂ እዚ ኸኣ ልክዕ ከምቲ እዚ እኮ ተማሂርናዮ ነርና ኢና። ሕብሪ ክንገብሮ እንተደሊና፣ ንኣብነት ሕጂ ኣርባዕተ ማይ ቤት ኣለና፣ ኣርባዕቲኤን ባንዴራ ኤርትራ ክንገብረን እንድሕር ደሊና ኮይና፣ ሕጂ ንኣብነት ክሊክ ጌርና ነዚኣ ቴክስት ከለር ንብላ ማለት እዩ። ቴክስት ከለር ኢልና ቀይሕ ንሃባ ነዚኣ። ሕጂ ከም ንሪኦ ዘለና ሕብርታት ሂበያ ማለት እዩ። ኣርባዕቲኡ ሕብርታት ሂበያ ኣለኹ ማለት እዩ። ንኽውቅበልና ንዝኣክል ማለት እዩ። ነቲ ቱልስ ከኣ ከለና ንኽንመሃሮ ማለት እዩ። ኦኬ፣ ሕጂ በዚኣ ክንጅምር ኢና ማለት እዩ። እዚኣ እንታይ እያ? ኢንሰርት ሊንክ እያ ትብል ዘላ። ኢንሰርት ሊንክ ከኣ ሊንክ ከነእቱ እንድሕር ደሊና ማለት እዩ። ሊንክ እንታይ ማለት እዩ? ንኣብነት ሕጂ ኣብዛ ታሕቲ እንታይ ጽሒፈ ኣለኹ? ኣብ ዩቱብ ማህሌት ፕሮ ኢልኩም ተኸታተሉና ትብል ጽሒፈ ኣለኹ ምሽ? ነዛ ማህሌት ፕሮ ከም ሊንክ፣ ንኣብነት ነዛ ማህሌት ፕሮ ዝኾነ ሰብ ክሊክ እንተገይርዋ ሲ ናብታ ዌብሳይት ከም ትሰዶም ክገብራ እንድሕር ደልየ፣ ነዛ ማህሌት ፕሮ በይና ሰሌክት ይገብራ፣ ከምዚኣ ገይረ ሰሌክት ገይረ ከኣ ናብዛ ኢንሰርት ሊንክ ትብል ዘላ ናብኣ ክሊክ ክገብር። ክሊክ ምስ ገበርኩ ትሪእዋ ኣለኹም ከም ቴክስት ማህሌት ፕሮ መጺኣትለይ ኣላ። እታ ሊንክ ናትካ ካብዚኣ ኣትዋ ትብለኒ ኣላ። ሕጂ እንታይ ይገብር እየ? ናብ ማህሌት ፕሮ ቻነል ከይደ ኣብዚኣ መጽየ ነታ ኣድረስ ማለት እዩ ኮንትሮል C ገይረ ኮፒ ክገብራ እየ። ናብታ ዎርድ ፋይለይ መጽየ ኸኣ ኮንትሮል V ገይረ ኸኣ ኣቐሚጠያ ኣለኹ። ስለዚ እንታይ ክብላ እየ ሕጂ? ወዲአ ስለ ዝኾንኩ ኣፕላይ ክብላ እየ። ሕጂ ሪኢኹማ ተለኹም ሕብሪ ቀይራ ኣላ ማለት እዩ። ጸላም ዝነበረት ማህሌት ፕሮ ከም ሊንክ ኮይና ኣንደርላይንድ ኮይና ተሰሚርላ ኣሎ ማለት እዩ። ክሊክ እንተገይረያ ንዓ እንታይ ከም ዝመጸለይ ረኣይዋ። ክሊክ ተገይረያ ናብቲ ናትና ቻነል መጸለይ ማለት እዩ። ነዚ መጺኡ ዘሎ ኸኣ ክሊክ እንድሕር ገይረያ ኸኣ ትወስደኒ ናብቲ ቻነል ማለት እዩ። እቲ ቻነል ኣምጺኣትኒ ኣላ ማለት እዩ። ሕጂ ከምዚ ጌርና ኸኣ ናይ ዝኾነ ዓይነት ሊንክ ከነእቱ ንኽእል ኢና ማለት እዩ። እዚ ሕጂ እዚ ገይረዮ ዘለኹ ሕጂ ናይ ኢንስታግራም ክኸውን ይኽእል፣ ናይ ፌስቡክ ክኸውን ይኽእል፣ ወይ እውን ናይ ዌብሳይት ዝኾነ ሓበሬታ ክርከቦ ዝኽእል ይኸውን። ዝኾነ ከምዚ ጌርና ሊንክ ከነእቱ ንኽእል ኢና ማለት እዩ። እዚኣ እሳ እያ ማለት እዩ። እዚኣ ኣድ ኮመንት ትብል ዘላ ኣብ ደሓር ኢና ክንመሃራ። እዚኣ ስእሊ ኸኣ ልክዕ ከምታ ተማሂርናያ ዝነበርና፣ ልክዕ ኣብዚኣ ኢንሰርት ኢልና ስእሊ ነእቱ ዝነበርና ልክዕ እሳ እያ ማለት እዩ። ሾርትካት ናታ እያ እዚኣ። ኣብዚኣ ኸኣ ኣላ ማለት እዩ። ኢንሰርት ኢሜጅ፣ ስእሊ ከተእቱ እንድሕር ደሊኻ ማለት እዩ። ሕጂ ተሪፈናና ዘለዋ እዚኤን ማለት እዩ። እዚኤን ሰለስተ ቱልስ ኣብዚኣ ዘለዋ እሰን ጥራሕ እየን ተሪፈናና ማለት እዩ። እዚኣ እንታይ እያ? ኩሉ ግዜ ኤርትራ ትብል ኣላ ናሃለት ንኣብነት ሕጂ ፍልይ ከብላ እንድሕር ደልየ ወይ እውን እዛ ጽሕፈት እዚኣ ካብታ ቀዳመይቲ ማቤት ተቐዳመይቲ ሰንተንስ ክፈልያ እንድሕር ደልየ ነዚኣ መጽየ ላይን ስፔሲንግ እብላ። ክሊክ ገይረ 1.15 ዘሎ 1.5 ተገይረ ግፍሕ ክትብል እያ። ሕጂ ሪኢኹማ እዚኣ ቁርትለይ ግፍሕ ኢላ። ሕጂ ግን ስለ ዘይተድልየኒ ክመልሳ እያ ማለት እዩ። እዚ ሕጂ ላይን ስፔሲንግ ነዚ ኣብ መንጎ እቲ ሰንተንስ ዘሎ ላይን ከነግፍሖ ወይ ከነጽብቦ እንተደሊና ንጥቀመሉ እዩ ማለት እዩ። ኦኬ፣ ሕጂ ኣብዛ ታሕቲ መጽየ ኸዓ፣ ይቕሬታ፣ ኣብዛ ታሕቲ መጽየ ኸዓ ሕጂ ንኣብነት ሕጂ እዚአን ንሪአን ዘለና ማለት እዩ። እዚኣ ናምበርድ ሊስት ትብል ኣላ፣ እዚኣ ኸ ቡለትድ ሊስት። እዛ ናምበርድ ሊስት ክሊክ ተጌርናያ ዝዝርዘሩ ነገራት ክህልውና ከለዉ ኢና ንጥቀመላ ማለት እዩ። ንኣብነት እዚኣ እንድሕር መሪፅና፣ ንኣብነት ሕጂ ናምበርድ ሊስት እዚኣ ቁፅሪ 1 ዘላ እንድሕር መሪፅናያ፣ ክሊክ እንተጌርናያ ቁፅሪ 1 ኢላ ትጅምረለይ። ንኣብነት ማንደይ እንድሕር ኢለ ክሊክ ምስ ገበርኳ ዳይሬክት ልባዕላ ቁፅሪ 2 ትፅሕፈለይ ማለት እዩ። ሽዑ ኢንተር እንድሕር እያ ቁፅሪ 3 ትበኒ፣ ግን ቁፅሪ 3 ኣይደለኹን። ትዊስደይ ምስ በልኩ ካሊእ ክፅሕፍ ደልየ ኣለኹ ማለት እዩ። ትዊስደይ ሰዓት 2 ክፅሕፍ ደልየና ታብ ጥውቕ ማለት እዩ። ታብ ማለት ከምዛ ኣብ ስክሪን ንሪኣ ዘለና እሳ እታ ባተን ማለት እዩ። ንዓ ክሊክ እንድሕር ገይረያ ማንደይ ትዊስደይ ኢላ ናይ ቁፅሪ 2 ናይ ትዊስደይ ካ ኤ ትብለኒ ኣላ ማለት እዩ። ሕጂ ፋዱስ ኢለ ኣለኹ ማለት እዩ። ኦኬ፣ እዚ ሕጂ ሊስት ንገብረሉ እዋን ኣብ ሊስት ኢና ንጥቀመሉ። ንኣብነት ልክዕ ከምታ ፅሒፍናያ ዘለና እያ ማለት እዩ። እዚኣ ዋን ኢላ ኤ ቢ ትብል፣ እንድሕር መሊስካ ከዓ ናይ ቢ ከዓ ትውስኸሉ ተደሊኻ ከዓ ኣይ ኢላ ትጅምር ማለት እዩ። ከምኡ እንዳበለት ትኸይድ ማለት እዩ። ኩሉ በብዓይነቱ ስታይል ኣለዎ ማለት እዩ። ንኣብነት ካሊእ ስታይል ተተጠቒምና ሕጂ ካሊእ ንኣብነት ሕጂ ኣብዚኣ መፂና እዚኣ ክሊክ ጌርና ከዓ እዚኣ ከዓ ቡለትድ ሊስት ትበሃል፣ ቁፅሪ ዘይብላ ማለት እዩ። ቡለትድ ሊስት ንኣብነት እዚኣ ክጥቀም ድሕር ደልየ ክሊክ ተጌርያ ከምዚ ትህበኒ ማለት እዩ። ማንደይ ይብላ፣ ይቕሬታ፣ ትዊስደይ፣ and then ሽዑ ታብ ጠዊቐ ኣብ ትዊስደይ እንድሕር ዝኾነ ነገር ከብል ደልየ ካሊእ ተቐይረለይ፣ and then ሰዓት ፋዱስ እንድሕር ኢለያ ከምዚ ገይረ ማለት እዩ። ያ፣ ሕጂ እዚ ኩሉ ግዜ ሊስት ኣብ ንገብረሉ ነገራት ንጥቀመሎም ማለት እዩ። እዚኦም በብዓይነቱ ስታይል ክንመርፅ ንኽእል ኢና ማለት እዩ። እዚ ክንመርፅ ንኽእል ኢና። ABCD ኢሉ ዝጅምር ኣሎ፣ ነቲ ዓብዪ ቀንዲ ዝኾነ ብካፒታል፣ ነቲ ደሓን ዝኾነ ከዓ ብስሞል ዘብል ኣሎ። ከምኡ እንዳበልና ክንመርፅ ንኽእል ማለት ኢና። እዚአን ሕጂ ንሊስት ዝኾነ ፅሑፍ ብሊስት ክንፅሕፎ ንደሊ ፅሑፋት በዚአን ንመርፅ ማለት እዩ። ብቁፅርታት ደሊልና ናብዚ ንመፅእ፣ ብቁፅሪ ዘይኮነ ብሼፕ ወይ ከዓ ብቅርፂ እንድሕር መፂና ከዓ ኣብዚ ንመፅእ ማለት እዩ። ሆፕፉሊ እዚአን ርዱኣት ክኾና ተስፋ ንገብር። ሕጂ ናይ መወዳእታ ኣብዚኣ ናይ ላስት ክንመፂ ኢና ማለት እዩ። እዛ ናይ ላስት እንታይ ትብል ኣላ ሕጂ? ኤዲቲንግ ሞድ ትብል ኣላ። ንኣብነት ሕጂ ብዙሕ ዶክሜንት ፅሒፈ፣ ዝሙሉ ፅሒፈ ሕጂ ከንብቦ ጥራሕ ደልየ ኣለኹ ማለት እዩ። ኣጋጣሚ ባይ ኣክሲደንትስ ክሊክ ገይረስ ካንስል ክገብርስ ኣይደለኹን። ስለዚ እንታይ ገብራ ክእል እየ ነዚኣ? ቪዊንግ ሞድ ማለት እዩ። ዓይኒ ትርእይዋ ኣለኹም፣ ንምርኣይ ጥራሕ ማለት እዩ። እዚ ሕጂ ከም ዓይኒ ተቐይራ ኣላ ማለት እዩ፣ ንምርኣይ ጥራሕ ማለት እዩ። ሕጂ ክሊክ ገይረ ዋላ ሓደ ክድምስስ ኣይክእል፣ ክፅሕፍ ኣይክእል ማለት እዩ። ጥራሕ ከንብብ ጥራሕ ተፍቅደለይ ኣላ ማለት እዩ። ኤዲት ክገብረሉ ኣብ ዝደሊ እዋን ሽዑ ከምዚኣ ገይረ ኤዲቲንግ ሞድ ብላ ማለት እዩ። ከምዚ ብምግባር ሕጂ ኤዲት እንዳገበርና፣ እንዳንበብና ከለና ኣጋጣሚ ነቲ ዝሰርሓናዮ ንኸይንድምስሶ ኩሉ ግዜ ናብቲ ኣብዚ መፂና ኤዲት ምስ ወዳእና ማለት እዩ ቪዊንግ ሞድ ንብላ እሞ ሽዑ ተጠንቂቕና ነንብቦ ማለት እዩ። ስለዚ ከይተረዳእና ወይ ዝኾነ ነገር ኣይንድምስስን ማለት እዩ። ሕጂ ናብ ኤዲቲንግ ሞድ ክምለስ እየ ማለት እዩ። ሕጂ ኤዲት ከተግብረኒ ትኽእል እያ፣ ክፅሕፍ ይኽእል እየ፣ ክድምስስ ይኽእል እየ ማለት እዩ። ከምዚ ንሪኦ ዘለና ክድምስስ ይኽእል እየ ማለት እዩ። ኦኬ፣ እሞ ናይ ሎማዓንቲ ትምህርቲ እዚኣ እያ ነይራ ማለት እዩ። ርድእቲ ኮይና፣ ርድእቲ ክትከውን ተስፋ ይገብር። ደገፍኩም፣ ሃናፂ ርእይቶኹም ኩሉ ኣይፈለየና። ተኸታቲልኩምና ክትኮኑ፣ ትከታተለና ክትህሉ እውን ተስፋ ንገብር። እቶም ዘይንከታተል ዘለና ከዓ ክንከታተል ንጀምር። እዚ ቪድዮ እዚ ምናልባት ካብቲ ኣቐዲሙ ተማሂርናዮ ዝነበርና ስለ ዝቕፅል ዘሎ ምናልባት ክብል ክብል ይኽእል እዩ ማለት እዩ ነቶም መጀመርታ ንጅምር ዘለና። ስለዚ እቲ ኣቐዲሙ ዘሎ ቪድዮታት ርኢና ብቕደም ተኸተል ንኺዶ። ሓደራኹም ንከታተል። ሃናፂ ርእይቶኹምን ደገፍኩምን ከይፈለየና ከዓ ንምሕፀነኩም። ብኻሊእ ትሕዝቶን ኣብ ካሊእ መዓልትን ክሳብ ንራኸብ ሰናይ ቅነ። ቻው።